እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ከምኡውን ብናይልሳት ኣብ ፌስቡክን ዩቲብን ካብ ሰዓት 4 ክሳብ 4 ፈርቓን ወይ ከዓ ካብ 10 ክሳብ 10 ፈርቓን ይመሓላለፍ። ድሓን ድምፅኹም ክብራት ሰማዕትና ሎሚ ሓሙስ 3 ሰነ 2021 ወይ ከዓ 26 ጉንበት 2013 ዓ.ም እዩ ዜና ቐዲምና። ድሕሪ ዜና ዘሎ ግዜና ናብ ትግራይ ተጓዒዛ ዘላ ሪፖርተር ሬድዮ ድምፂ ኣሜሪካ ሄዘር ሞርዳክ ዝተዓዘበቶ ንኽተካፍለና ተቐሪባላ። ስሩዕ መደብና ከዓ መንእሰያት እዩ። ኣብ ኤርትራ ንዘሎ ቤት ትምህርቲ ኣብርሃ ባህታ ዝጠመተ ክኸውን እዩ። ንኩሉ ምሳና ምሲኹም ምድለዋትና ክትከታተሉ ዝዕድመኩም እኒ ኣፈወርቂ ዜና ክነቐድም ኢና ካብ ተወልደ ወልደ ገብርኤል። ሰላም ሲኹም ዕለታዊ ዜና ንሆም ዓለም ለኸ ማሕበረሰብ ኣብ ትግራይ ዘሎ ግልፂ ሓቅታት ምርኣይ ተሳኢንዎ ኣሎ ኢሉ ቤት ፅሕፈት ቀዳማይ ሚኒስትር ኢትዮጵያ ሓላፊት እቲ ቤት ፅሕፈት ቢለን የስዩም ኣብ መግለፂኣ ሓደሓደ ወገናት ነቲ ዝረኣይ ሓቅታት ናይ ምፅላል ኣካይዳ ጠቓሚ ውፅኢት ኣይህልወን ኢላ። ብዛዕባ ምውፃእ ወታደራት ኤርትራ ዝተሓተተት ቢለኒ ብመሰረት ዝተበፅሐ ስምምዕ ይፍፀማሎ ኢላ። ብዛዕባ እዚ ካብ ሳልሳይ ወገን ተወሳኺ ሓበሬታ ኣይተረኽበን። ምሉእ ትሕዝትኡ ግን ፅባሕ ክቐርብ እዩ። ቪኦኤ ኣብ ኢትዮጵያን ክልል ትግራይን ንዘሎ ኩነታት ብረትዓውነትን ብትኽክለኛነትን ንምፅብጻብ ኩሉ ዝከኣሎ ይገብራሎ ክብል መሪሕነቱ ኣፍሊጡ። እዚ ምላሽ ዝስማዕ ዘሎ ኣብ ክልል ትግራይ ንዝረኣይ ዘሎ ኩነታት ቪኦኤ ዝፀብፅበሉ ኣገባብ ኣመልኪቶም ከማል ረቡዕ ፊት ንፊት ዋሽንግተን ዲሲ ኣብ ዝርከብ ህንፃ ቪኦኤ ናይ ተቃውሞ ሰልፊ ንዘካየዱን ድምፆም ዘቃልሑን ተጋሩን ደገፍቶምን ግብረ መልሲ ኣብ ዝተዋህበሉ እዋን እዩ። ቪኦኤ ዝሃቦ ሓፂር ምላሽ በትረ ስልጣን ከቕርበ እዩ። ቪኦኤ ነቲ ኣብ ኢትዮጵያ ክልል ትግራይ ዘሎ ኩነታት ብርትዓውን ብልክዕ ንምሽፋን ዝከኣለ ኩሉ እዩ ዝገብር። እቲ ውግእ ኣብቲ ዞባ ሓያል ስምዒት ፈጢሩ ከም ዘሎ ንፈልጥ፣ ካብ ኩሎም ወገናት እውን ንሰምዕ ኢና። ሸቶና ግና ጭቡጥ ጋዜጠኝነት እዩ ይበል። ጥርዓን ክንቅበል ከለና መርሚርና ስጉምቲ ንወስድ ኣድላይ እንተኮይኑ ኣብ ልዕሊ እቶም ቅኑዕ ሚዛናውን ዝተማልአን ፀብፃብ ናይ ምፍናው መትከላትና ዝጥሕሱ ጋዜጠኛታት ብዛዕባ እቲ ዝተጠቕሰ ይኹን ካልኦት ፀብፃባት ማለት እዩ ስጉምቲ ንወስድ ኢና። ኮይኑ ግና ብዛዕባ ገለ ሰራሕተኛታትና ርእቶ ካብ ምሃብ ንቁጠብ ይብል ቪኦኤ። ሓበሬታና ብናፃ ወገን ክነረጋግፅ ኢና ንፍትን። ቪኦኤ ብቋንቋታት ኣምሓርኛ፣ ኣፋን ኦሮሞን ትግርኛን ኣቢሉ ናብ ኣስታት 12 ሚልዮን ሰባት ሰሙናዊ ኣገልግሎት ፈነወ ይለግስ። እዚ ሰማዕትና እቶም ንፍንዎም ሓበሬታታት ካብ ፖለቲካዊ ጣልቃ ምእታው ናፃ ምዃኖም ከም ዝፈልጡ ዝሕብር እዩ። ነዝረዝን ሓላፍነት እዚ ክብ ኣቢልና ኢና ንሪኦ። ከምኡ ንገብር ድማ ኣብ ቀርኒ ኣፍሪቃ ኣብዚ እዋን እዚ ውግእ ኣብ ዝተወልዐሉ ግዜ ጥራይ ዘይኮነስ ዜናታት መላእ ዓለም ኣብ እንሽፍነሉ እዋን እውን እዩ ይበል ሕደራ ቪኦኤ ንተጋሩ ተቃወምትን ደገፍቶምን ትማሊ ዘቕረብዎ ስመታን ተቃውሞን ኣብ ዝሃቦ ግብረ መልሲ። ኣብ ዋሽንግተን ዲሲን ከባቢኣን ዝነብሩ ተጋሩን ካልኦት ኢትዮጵያውያንን ሬድዮ ድምፂ ኣሜሪካ ኣገልግሎት ኣምሓርኛን ትግርኛን ነቲ ኣብ ትግራይ ንዝሓለፉ ኣስታት 200 መዓልታ ዝተካየደ ዝበልዎ ህልቂት ፀግዒ ዝሓዘ ኣፀባፅባን ኣናኢሶም ብምርኣይን ሸፈነ ገይሮምሉ ክብሉ ኣብ ቅድሚ ህንፃ ሬድዮ ድምፂ ኣሜሪካ ተቃውሞ ከም ዘቃልሑ ትማሊ ምግላፅና ይዝከር። ይቀኒልና በትረ መንግስቲ ኢትዮጵያ ኣብ ክልል ትግራይ ብዛዕባ ዘካይዶ ዘሎ ሰብኣዊ ሓገዝን ዳግመ ህንፀ ንኣህጉራዊ ገበርቲ ሰናይ ትካላትን ኣምባሳደራትን ከምኡውን ንኣካላት ሕብረት ሃገራት መብርሂ ሂቡ። ኣብ መጥቃዕቲ ደቂ ኣንስትዮ ተሳቲፎም ኣብ ልዕሊ ዝተባሃሉ ስሳ ኣባላት ፖሊስን ምክልኻልን ስጉምቲ ከም ዝተወስደ እውን ሓቢሮም ኣለው። ነቲ መብርሂ ዝመርሐ ሚኒስትር ወፃኢ ኢትዮጵያ ደመቀ መኮነን ኣብ ክልል ትግራይ ተቋሪፆም ዝነበሩ ኣገልግሎታት ናብ ዝነበርዎ ንምምላስ ብርክት ዝበሉ ዕውታት ተግባራት ምፍፃሞም ሓቢሩ። ንጥሕሰት ሰብኣዊ መሰላት ብዝምልከት ድማ ብናይ ሕብራት ሃገራት ኮሚሽን ሰብኣዊ መሰላትን ብናይ ኢትዮጵያ ኮሚሽን ሰብኣዊ መሰላትን ብሓባር መርመራ ይግበር ከም ዘሎ ኣቶ ደመቀ መኮነን ጠቂሱ። ኣብዚ ጉዳይ እዚ ኩሎም ኣካላት ብግልፅን ብተጠያቅነትን ክሰርሑ ኣለዎም። ናይ ሕብራት ሃገራት ኮሚሽን ሰብኣዊ መሰላትን ናይ ኢትዮጵያ ኮሚሽን ሰብኣዊ መሰላትን ብሓባር ምስራሕ ጀሚሮም ኣለው። ብዓወት ክዛዝሙ ድማ ምቹው ኩነታት ተፈጢሩሎም ኣሎ። ካብቲ ውፅኢት መርመራ ብምብጋስ ስጉምቲ ክውሰድን በደልቲ ተሓተቲ ክኾኑ ኢና ንደሊ ዝበለ ኣቶ ደመቀ ንጠቕላሊ ዓቃቢ ሕግን ፖሊስን ምስጋና ይግብኦም እዩ። እቲ ዝበፅሕዎ ሪፖርት ንዓለም ለኸ ማሕበረሰብን ንዝተፈላለዩ ትካላትን ብወግዒ ሓቢሮም ኣለው። ኣብዚ ጉዳይ እዚ ሕጂ እውን ስርሖም ቀፂሎም ኣለው ኢሉ
ሚኒስተር ሰላም ወይዘሮ ሙፈሪያት ካሚል ወገና ኣብ ቀዳማይ ዙርያ 4 ሚሊዮን ዜጋታት ኣብ ካልኣይ ዙርያ ድማ 4.9 ሚሊዮን ዜጋታት ረድኤት ከም ዝበፅሖም ጠቒሳም ኣብቲ መስርሕ ገለ ኣባላት ፖሊስን ምክልኻልን ብጥሕሰት መሰላት ተሓትቲ ኮይኖም ከም ዘሎ እውን ሓቢራ ግዳያት መጥቃዕቲ ዝኾና ደቂ ኣንስትዮ ኣብ 5 ማእከላት ኣገልግሎት ይረኽባ ከም ዘለዋ እውን ሓቢራ ሚኒስተር ሰላም ሙፈርያት ኣብ ክልል ትግራይ እቲ ዝድለ ውፅኢት ንምምፃእ ንዓለም ለኸ ትካላትን መሻርክቲ ሃገራትን ድጋፍ ወሳኒ እዩ ብምባል እውን ኣብቲ ስራሕ ክደጋገፉ ፃውዒታ ኣቕሪባ ሃገራዊ ቦርድ ምርጫ ንኣመራርሓ ባልደራስ ንሕፁይነት ናይ ምምዝጋብ መስርሕ ምጅማሩ ኣፊጡ ንኣቶ እስክንድር ነጋ ወሲኽካ ኣብ ቤት ማእሰርቲ ዝርከቡ መሪሕነት ባልደራስ ንሓቀኛ ዲሞክራሲ ፓርቲ ንውድድር ምርጫ ክምዝገቡ ምጅማሮም ይገልጽ ቦርድ ምርጫ ሓላፊት ሃገራዊ ቦርድ ምርጫ ኢትዮጵያ ብርቱካን ሚደቅስ ኣብ ዝሃበቶ መግለፂ እቲ ፓርቲ ኣብ ክንዲቶም ቅድሚ ሎሚ ዘመዝገቦም ሕፁያት ተተካእቲ ሕፁያት ከቐርብ ተሓቲቱ ካብ ትማሊ ጀሚሩ ሓደስቲ ሕፁያት ከመዝግብ ምጅማሩ ሓቢራ ኣላ ፌደሬሽን ጋዜጠኛታት ሶማልያ ምግፋሕ ወረታትን ሓበሬታታትን ሓሶትን ከምኡ ውን ፅላኣት ዝዓብለሎም ዘረባታትን ፕሮፓጋንዳታትን ናይ ምክልኻል ወፍሪ ጀሚሩ እቲ ፌደሬሽን ኣተሓሒዙ ሶማልያ ነቲ ኣብ መወዳእታ ወርሒ ሓምለ ክተካይዶ ትልሚሒዛ ትብሉ ትርከብ ምርጫ ኣመልኪቱ ዝተፈላለዩ ዝተጋገይን ሓበሬታታት ሜላ ምልዕዓላትን ብናህሪ ዝርግሑ ምህላዎም ኣፊጡ መሓመድ ካሂ ካብ ሞቃዲሾ ዝለኣኮ ፀብጻብ ኣሎ ሳራፍሳህ የከ ተቕርበ እያ ኣብቲ ሃገር ሰሪቱ ዝፀንሐ ጎንፅታትን ፖለቲካዊ ዘይምርግኣትን ዝተሰሓሓቱ ሓበሬታታት ብቐሊሉ ንኽዛመቱ ጥጡሕ ባይታ ፈጢሩ እዩ ንዝተረኽቡ ናእሽቱ ኣፋፍኖታት ዝህቡ ሓበሬታታት ብምውሳድ ኣብ ማሕበራዊ ሚድያን ዝጥቅዑን ዘጋፍሑን ተጠቀምቲ ማሕበራዊ ሚድያ መናእሰይ ሶማልያ እናተበራኸቱ ብምምፅኦም ነቲ ዘይተረጋገፀን ዝተሰሓሓተን ሓበሬታታት እውን ከተኣናግዱ ይግደዱ ሓደ ካብቶም ዝተናፈሱ ናይ ሓሶት ወረታት ፓርላማ ሶማልያ ፕሬዚዳንት መሓመድ ዓብዱላሂ ፎርማጆ ስልጣኖም ከናውሑ ንዘቕረቡ ውሕቶ መሰረት ገይሩ ካብ ስልጣኖም ከባርሮም ከም ዝወሰነ ዝሕብር ወረ ድሕሪ ምብታኑ ኣብ መወዳእታ ሓሶት ኮይኑ ተረኺቡ እዩ ኣብቲ ሃገር ንጋዜጠኛታት ፈታናይ ኮይኑ ዝርከብ ወረታት ፈጠራን ሓበሬታታት ሓሶትን ፈሊኻ ንምፍላጥ ክሕግዝ ተባሂሉ ፌደሬሽን ጋዜጠኛታት ሶማልያ ነቲ ኣብ ቀረባ ዝሳለጥ መረፃ ቅድሚ ምጅማሩ ላብራቶር ዲስኢንፎርሜሽን ወይ ድማ መፃረይ ዝተሰሓቱ ሓበሬታታት ዝብል ኣሰራርሓ ዕላው ገይሩ ዳይረክተርን መራሕን እቲ ክፍሊ መፅናዕቲ መሓመድ ዓብዱልማሊክ ከም ዝበልዎ ጋዜጠኛታት ኣብ እዋን መረፃ ዜናታት ሓሶት ንምፍላይ ዘኽእሎም ኣድላይ ዓቕምን ፍልጠትን ንክህልዎምን ስልጠና ክወሃቦም ምዃኑ ሓቢሮም ሓቅን ሓሶትን ዝኾኑ ዜናታት ንምምርማር ምትንታንን ፈሊኻ ንምፍላጥን ዝሕግዝዎም ብዲጅታላዊ መሳርሕታት ዝተሓገዙ ስልጠናታት ክወሃብዎም እዮም እምነት ኣብ ዝተሰኣነሉን ብቐሊሉ ኣብ ዝእነፍን ከባቢ ኮንካ ከይድቲ መረፃ ካብ ወረታት ሓሶት ምሕላው ምኽኣል እዚ ሃገር ደጊማ ናብ ኩናት ሕድሕድ ከይተኣቱ ዝሕግዝ ወሳናይ ስራሕ እዩ እዮም ዝበሉ ጋዜጠኛታት ኣክቲቪስታትን ኣብ ዝተፈላለዩ ማሕበራዊ ሚድያታት ዝነጥፉ ሶማልያውያን ኣብቲ ኣብ ቀረባ እዋን ዝሳለጥ ፕሬዚዳንታውን ፓርላመንታውን መረፃ ተወሳኺ ጥንቃቐ ክግበር ከም ዝግብኦ ይዛረቡ ጋዜጠኛ ሓሰን ዑስማን ካብኣቶም ሓደ እዩ As journalists, bloggers, and social media influencers, we have an extra responsibility. ጋዜጠኛታት ዓምደኛታትን ኣብ ማሕበራዊ ሚድያ ተደማፅነት ዘለና ሰባት ብፍላይ ኣብዚ እዋን መረፃ ኣብ ስራሕትናን ንህዝቢ ንህቦ ሓበሬታን ተወሳኺ ግዘን ጥንቃቕን ወሲድና ክንሰርሕ ይግባእ ዝደንጎይ ሓቂ ዝሓዘ ዜና ይሓይሽ ካብ ዘይተረጋገፀን ዝተሰሓተን ሓበሬታ ምሃብ እዩ ዝበለ ናብ ናፅነት ፕረስ መፅኢኻ ድኹም ታሪክ ዘለዎ መንግስቲ ሶማልያ ኣብ እዋን እቲ መረፃ ዝተሰሓተ ሓበሬታ ምሃብ ንምቕናስ ጋዜጠኛታት ኣብቲ እዋን መረፃ ክሳተፉ ብምሕዋስ ቀዳማይ ሓበሬታ ክረኽቡ ኣብ ምሕጋዝን ዕንቅፋት ኣብ ምቕናስን ግድኡ ከም ዝፃወት ኣፍሊጡ የቐኒልና ሳራ እዚ ድምፂ ኣሜሪካ እዩ ኣብ ገምገም ቱኒዝያ ኣብ ዝርከብ ባሕሪ ሜዲተራንያን ክልተ ጀላቡጥ ሒለን ክልተ ኣስከሬን ተረኺቡ 20 ዝኾኑ ኣብ ዝኣተው ወይ ተፈልጠን ከም ፀብጻብ ኣሶሴትድ ፕረስ ካብተን ጀላቡ 19 ዝኾኑ ሰባት ከም ዝድሓኑ ሓይሊ ባሕሪ ቱኒዝያ ይገልፁ መብዛሕትኦም እቶም ተሳፈርቲ ካብ ኣፍሪቃ ናብ ኤውሮጳ ክሰጉሩ ዝፍትኑ ዝነበሩ ስደተኛታት እዮም ኣብቲ ከባቢ ኣብ ዘርሒ ግንቦት ጥራሕ 50 ዝኾኑ ስደተኛታት ጥሒሎም እዮም ኣብ ጥቓ ዋና ከተማ ኢራን ኣብ ዝርከብ መፃረይ ነዳዲ ግዙፍ ባርዕ ኣጋጢሙ ንክልተ መዓልትታት ከም ዝቐፀለ ይስማዕ ኣሎ መበገሲ እቲ ባርዕ ሓዊ ኑልሓፍ መኽዘን ጓሓፍ ምዃኑ ኣገልግሎት ዜና ኢራን ገሊጹ ኣሎ ሚኒስትር ነዳዲ ኢራን ብዣሕ ዛንጋንሕ ኣብቲ ቦታ በፂሑ ኣሎ ሕፅረት ምህርቲ ነዳዲ ከምዘይጋጥም እውን ተዛሪቡ ኣሎ እንተኾነ ድሕሪ እቲ ሓደጋ ባርዕ ኢራናውያን ኣብ መዐደሊ ነዳዲ ሪጋ ሒዞም ክፅበዩ ተረእዮም ነይሮም ውድብ ጥዕና ዓለም ንድኻ ሃገራት ክታበት ኮቪድ ንምብፃሕ ኣብ ዝገብሮ ፃዕሪ 2.4 ቢልዮን ዶላር ድጋፍ ከም ዝረኸበ ይገልጽ ኣሎም
ትማሊ ረቡዕ ነቲ ዋዕላ መብፅዓ ዝመርሐት ጃፓን ዝበዝሐ ገንዘብ ኣዋፅያ ኣላ 800 ሚልዮን ዶላር። ከምኡ እቲ ፕሮግራም ካብ ካናዳ፣ ፈረንሳ፣ ስጳኛ፣ ስዊድን ዘይነዓቕ ሓገዝ ገንዘብ ተለጊሱሎም። ብርክ ዝበላ ሃገራት ድማ ካብ ዘለዎን ክታበት ከካፍላ ቃል ኣትና ኣለዋ። ጃፓን ንባዕላ 30 ሚልዮን ክታበት ከም እትልግስ ኣፍሊጣ ኣላ። እቲ ብኮቫክስ ዝፍለጥ ፕሮግራም ዛጊት ናብ 127 ሃገራት 77 ሚልዮን ክታበት ከም ዘከፋፈለ ይሕብር ኣሎ። ብካል ወገን ሶሙና ዝተረፈ ኦሎምፒክ ቶኪዮ ካልእ መኻልፍ ኣጋጢምዎ ኣሎ። 10,000 ዝኾኑ ወለንተኛታት ናሃሪ ኮቪድ ስጋኣና እዩ ኢሎም ኣንሳሒቦም። ሓለፍቲ ኦሎምፒክ ግን ካብ ወፃኢ ዝመፁ ኣጋይሽ ነቲ ውድድራት ክዕዘቡ ስለ ዝተኣገዱ ናይቶም ብፍቓዶም ዝሰርሑ 10,000 ምውፃእ ኣይፀልወናን ይብሉ። ኣብ ቶኪዮ ጃፓን ዝካየድ ውድድራት ስፖርት ኦሎምፒክ ኣብ 2020 ክካየድ ተመዲቡ እኳ እንተነበረ ብሰንኪ ለበዳ ኮቪድ ምስራዙ ይዝከር፣ ሕጂ ግን ከም ዘይስረስ ኣተሓባበርቲ እቲ ዓብዪ ውድድር ኦሎምፒክ ይገልጹ ኣለዉ። ኣብዚ ኣብ ዩናይትድ ስተትስ ስራሕ የብልናን ኢሎም ዘመልክቱ ቁፅሮም እናነከ ይኸይድ ከም ዘለዎ ሚኒስትሪ ዕዮ ኣሜሪካ ኣፍሊጡን። እዛ ዝዓቤት ኢኮኖሚ ዓለም ዝኾነት ኣሜሪካ ካብ ለበዳ ኮሮና ቫይረስ ብኣድማዕነት ኣብ ተሓብየሉ ዘላ እዋን ንሓሙሽተ ተኸታተልቲ ሰሙናት ቁፅሪ ሸቕሊ ኣልቦነት ብቐፃሊ ይወርድ ከም ዘሎ ይሕብር እቲ ሚኒስትሪ። ኣብዚ ሰሙን እዚ ስራሕ የብልናን ኢሎም ንድጎማ ዘመልክቱ ኣሜሪካውያን 385,000 ክኾኑ ከሎ ካብቲ ዝሓለፈ ሰሙን ብ20,000 ዝጎደለ ቁፅሪ ተባሂሉሎም። ብዝሕጂ እዋን 52 ሚእታዊ ልዕሊ ዕድመ ኣሜሪካውያን ከም ዝተኸተቡ ዝፍለጥ እኳ እንተኾነ ሕጂ እውን እቲ ንምኽታብ ዘሎ ተቐባልነት ትሑት ምዃኑ ይግለጽ ኣሎ። ምእንቲ ክኽተቡ ድማ ዝተፈላለዩ መተባብዒ ጉንዖታት ይወሃቦም ኣሎ። ሓደ ካብኡ ብናፃ ሎተሪ ምፅዋት እዩ። ብካል ወገን ድማ እቲ ንሸቕሊ ኣልቦነት ዝኽፈል ገንዘብ ኣብ ዝቐፀለሉ እዋን ብዙሓት ኣብያተ ንግዲ ስራሕ ዘመልክቱ ውሒዶምና ይብላ ኣለዋ። ወላ እውን ቁፅሪ ሸቕሊ ኣልቦነት 600,000 እንተሎ ሕጂ ግን ፌደራል መንግስቲ ግዝኣታት ክፍሊት ሸቕሊ ኣልቦነት ክቕፅልዎ ንዘይ ምግዳድ ይሰርሕ ከም ዘሎ ይሕብር። ኣብ መወዳእታ ናሳ ናብታ ዝዋዓየትን ዝቐረበትን ፕላኔት ቬኑስ ጠመተ ይህብ ኣሎ። ሓላፊ ትካል ሃገራዊ መፅናዕቲ ጠፈር ቢል ኔልሰን ኣብ ዝሃቦ መግለፂ ክልተ ሮቦት ናብ ቬኑስ ከም ዝለኣኻ ተልእኮን ድማ ነቲ ፅዑቕ ግመ ቬኑስ ንምፍታሽ ምዃኑ ገሊጹ። ቬኑስ ውቅያኖስ ነይርዋ እንተኮይኑ ወይ ህወት ክነብረላ ዝኽእል እንተኮይኑ መፅናዕተይ ከም ዝቕፅል እውን ሓቢሩ ኣሎ። ቬኑስ ናብ መሬት ዝቐረበት እኳ እንተኾነት ዘቃፅል ሙቐት ከም ዘለዋ እዩ ዝንገር ዜና ዝተፈፂሙ ኣሎ። ነመስግነካ ተወልደ ንዜና። እዚ ሬድዮ ድምፂ ኣሜሪካ እዩ። ናብ ተፈላማይ ፀብጻብና ክንሓልፍ ከለና ብመሰረት ሪፖርት ሕቡራት ሃገራት ብውሕዱ 2.6 ሚልዮን ህዝቢ ትግራይ ተፈናቂሉሎም። ኣብቲ ውግእ ዝሳተፉ ኩሎም ሓይልታት መጋሃዝቲ መሰላት ፈፂሞም እዮም ይበሃል። ሚኒስትር ወፃኢ ኣሜሪካ ኣንቶኒ ብሊንከን ነቲ ኣብ ትግራይ ዝተፈፀመ ምፅራይ ዘርኢ ክሳብ ምባል ከም ዝኸዱ ዝዝከር እዩ። ኣብ መንጎ ህዝባዊ ወያነ ሓርነት ትግራይ ከምኡውን ሓይልታት ኢትዮጵያን ኤርትራን ውግእ ኣብ ዝቐፀለሉ እዋን 91 ሚእታዊ ህዝቢ ትግራይ ኣብ ከቢድ ሕፅረት ምግቢ ወዲቖም ከም ዝርከቡ ሕቡራት ሃገራት ገሊጹ ኣሎም። ናይ ማእከላይ ምብራቅ ወኪልና ሄዘር ሞርዳክ ኣብዚ እዋን እዚ ኣብ ክልል ትግራይ ዝትርከብ መሳርሕትና ኣሉላ ከበደን ስቲቭ ሚለርን ቃለ መጠይቅ ኣካይዶም ላለው ትዕዝብታ ንክትገልጽ በትረስልጣን ተርጉሙ ከቕርቦ እዩ። ካብ ኣዲስ ኣበባ ናብ መቐለ ዝነበራ ጉዕዞ ዘይልሙድን ኣብ ምዕርፎ ነፈርቲ ሕልፍ ዝበለ ፈተሻ ንጋዜጠኛታት ከም ዘጋጠማን እዚ ድማ ብሕልፊ ኣብቲ ብዙሓት ሓይልታት ዝቆፃፀርዎ ከባብታት ዝፅበይዎ ነገር ከም ዝኾነ ትጠቅስ። ንኩነቶም መቐለ ክትገልጽ ከላ እቲ ሃዋህው ኣዝዩ ውጥረት ዝበዝሖ ሰባት እናተንቀሳቀሱ ምርኣይ ይከኣል ይኸውን፣ ገለ ነገራት ዝተኸፍቱን ሰባት ደሓን ይመስሉን ትብል። እንተዛሪብካዮም ግና ትብል ንሳ በቲ ውግእ ክሳዕ ክንደይ ውጥረት ከም ዘሎ ቁጠባ እቲ ክልል ብኮቪድ-19 ከይተረፈ ክሳዕ ክንደይ ከም ዝተጎድአን ክሳዕ ክንደይ ተነፅሎ ከም ዘሎን ትርዳእ ኢኻ ትብል። ኣገልግሎት ኢንተርኔት ዳርጋ የለን። ሓቂ እዩ ዝተወሰኑ ሆቴላትን ትካላትን ኣገልግሎት ኢንተርኔት ረኽቡ እዮም። ከምኡ ኮይኑ እውን ኤሌክትሪክ ክቋረፅ ከሎ ኢንተርኔት የለን ትብል። ንዝ ተዓዘበቶም ተፈናቐልቲ ዘፅለልሉ ካምፕታት ኣመልኪታ ሄዘር ሞርዶ ክትዛረብ ከላ ከምዚ ትብል። The conditions in the camps are quite dire, although not as dire as the conditions they describe in their villages and towns that they came from.
ተፈናቀልቲ ዝርከብሉ ኩነታት ኣሰቃቂ እዩ ካብቲ ዝመፅሉ ገጠራትን ከተማታትን ምስ ዘሎ ኢሎም ዝገልፁልካ ኣሰቃቂ ኩነታት ግና ዝነፃፀር ኣይኮነን ሓደ ዝሰማዕኽዎ ነገር እዞም ተፈናቀልቲ በቶም ናብ ሱዳን ዝተሰደዱ ኣባላት ስድሮኦም ብዙሕ ይሻቀሉ ከም ዘለዉ እዩ ሓቢሩኒ መዓልታዊ ሂወት ከቢድ ኮይኑዎም ኣሎም እቲ ዝተዓዘብክዎ ካምፕ ልዕሊ 700 ተፈናቀልቲ ተዓቂቦምሉ ኣለዉ ኣብ ሓደ ክፍሊ ክሳብ 85 ሰባት ተፀቃቂጦም ይሓድርሉ ሎሚ ድሕሪ ምሳሕ ካብቲ ካምፕ ክወፅእ ከለኹ ትብል ንሳ ክሳብ እቲ ሰዓት እቲ እኽሊ ዘይጣዓሙ ሰባት ኣጋጢሞምን እዮም ኩሎም ብረድየት እኽሊ እዮም ዝናበሩ ሎሚ ዘዘራረብናዮም ዳርጋ ኩሎም እኽሊ ከም ዘይጣዓሙ እዮም ሓቢሮምና በለት እቶም ተፈናቐልቲ ሕፅረት ክዳን እውን ከም ዘለዎም እታ ኣብ ዝባኖም ዝለበስዋ ክዳን ጥራሕ ሒዞም ካብቲ ዝነበሩሉ ከባቢ ሃዲሞም ከም ዝመፁን ንሓንቲ ተፈናቐሊት ከም ኣብነት ብምጥቃስ ዘጓነፋ እንታይ ከም ዝኾነ ተብርህ ሂተር መርዶክ We met one woman whose story was particularly striking because she had a child that when the war came to her town, she was in the market. It was a Saturday and she was shopping and suddenly she said it was just all of a sudden tanks rolled into town and there was fighting. ሓንቲ ዘደንፁ ዛንታ ዘለዋ ጓል ንሴይቲ ረኺብና ኣለና እቲ ውግእ ናብ ዝነበረትሉ ከተማ ምስ በፅሐ ቀዳም ስለ ዝነበረ ኣብ ዕዳጋ እያ ነይራ ታንክታት ኣብታ ከተማ ምስ ኣተዋ ውግእ ከምዝጀመረ ትዛረብ ንሳ ናብ ቤታ ከይዳ ንሓፍታ ንኸሃድማ ክትነግራ ከላ ቆልዓኣ ከም ዝቆሰለ መበገሲኡ ግና ከምዘይፈለጠቶ ንክልተ ሰሙናት ከፍተት ከም ዝበለትን ኣብ መወዳእትኡ መቐለ ከም ዝበፅሐትን ፈሊጥና ኣለና ቆልዓኣ ክንክን ምናልባሽ እውን መጥባሕቲ የድልዮ ከም ዝነበረ እንተኾነ ግዜኡ ከም ዝሓለፎ ዶካትር ከም ዝነገርዋን ኣብዚ እዋን እዚ ኢድ እቲ ቆልዓ ትኽ ክብል ከም ዘይከኣለን ፈሊጣ ኣላ ብዙሓት ቆልዑ ተጎድዮም ከም ዝኾኑ ዘጠራጥር ኣይኮነን እውን ትብል ምስ ዝምልከቶም ሰበስልጣን ብዛዕባ ረድኤትን እቲ ኩነታትን ንምዝራብዶ ዕድር ረኺብክ ነርኪ ዝብል ሕቶ ቀሪቡላ ምስ ሰበስልጣን ዛጊድ ኣይተራኸብናን እንተኾነ 18 ኣባላት ምስ ዝሓቆፈት ኮሚቴ ተፈናቐልቲ ተዘራሪብና ኣለና ኣቦ ወንበር እታ ኮሚቴ ምስቲ ዝመፃናሉ ከባብታት ብምንፅፃር እቲ ሎሚ እንርከበሉ ስፍራ ሰላማዊ እዩ ከም ዝበለ ሓቢራ ሓቂ እዩ ሕፅረት መግቢ ፀገም መፅለልን ኣልባሳትን ከም ዘሎ ንስድራ ቤታትና ንእብድ ነርና ኣብ መዓልቲ ሰለስተ ግዜ ንደቅና ንምግቦም ነርና ሎሚ ግና ትፈልጥ ዲኺ ሓደ ግዜ እንተበልዒና ዕድለኛታት ኢና ማለት እዩ ከም ዝበላ እውን ጠቒሳላ ሪፖርተርና ሂተር መርዶክ ንሳ ምስ መሳርሕትና ስቲቭ ሚለር እውን ተዘራሪባኣላ እቲ ንሳ ዝረኣየቶ ካምፕ ስለ ዝመልአን ንክቕልቦም ዓቕሚ ስለ ዘይብሉን ተወሳኺ ተፈናቐልቲ ይቕበል ከምዚ የለን ሰባት ብሰንኪ ትውግእ ካብ ዝተፈላለዩ ከባብታት ናብ መቐለ ምውሓዞም ንፁር እዩ ትበል ኣስዒባ ጥሜት ኣትዩ ኣሎ ወይ ይመፅእ ኣሎ ዝብል ሓያል ፍርህ ነጊሱሎም ኣብ ሰላም ዘለዎ ከባቢታት እቲ ክልል እውን እንተኾነ ውሕስና መግቢ የለን ኣብቲ ሰላም ዘይብሉ ከባቢታት ግና ክሳብ ክንደይ ፅንኩር ከም ዝኾነን እናሓመቐ ከም ዝኸይድን ምርዳእ ኣፀጋሚ ኣይኮነን ብርክት ዝበሉ ካብ ከባቢኦም ከመይን ስለምንታይን ከምዝተፈናቐሉ ክጠቕሱ ከለዉ ትብል ንሳ ካብ ወታድራት ኤርትራ ወይ ከዓ ወታድራት ኤርትራ ምስ ሰራዊት ሕወሓት ካብ ዝገብርዎ ውግእ ከም ዝሃደሙ እዮም ዝገልፁልና ኢላኣላ ሄደር መርቶ ካብ መቐለ ንመስግነካ በትራ ከምኡውን ሄዘር ሞርዶክ እዚ ሬድዮ ድምፂ ኣሜሪካ እዩ ዝቕፅል ከዓ ስሩዕ መደብና መንእሰያት እዩ መደብ መንእሰያት ናብ ኤርትራ እዩ ዝወስደና ቤት ትምህርቲ ዓይነ ስውራን ናብ ረሃባታ ኣብ ሂወት ዓይነ ስውራን ልዑል ግደ ይፍፅም ከም ዘሎ ተገሊጹሎም ኣብ ጉዳይ ፋስመራ ትርከብ ኣሕዳሪት ቤት ትምህርቲ ዓይነ ስውራን ናብ ረሃባታ ዓይነ ስውራን ካብ ሸኸምን ተፀባይነትን ምዃን ተናጊፎም ሂወቶም ንክመርሑን ኣብ ጉዳይ ሕብረተሰብን ሃገርን እጃሞም ከበርክቱ ዝለዓለ ተራ ናበርክቶን ከም ዘለዋ ተማሃሮን መምሃራንን ተዛሪቦም ኣለዉ ብርሃነ በርሀ ንመደብ መንእሰያት ሒዝዎ ኣሎ ኣሕዳሪት ቤት ትምህርቲ ዓይነ ስውራን ኣብርሃ ባህታ ብታሕሳስ 26967 ዓ ምት ብፃዕሪ ነፍስሄር ስዩም ወልደ ማርያም ሓዎም ንነፍስሄር ወልደኣብ ወልደ ማርያም እያ ተመስሪታ ክሳብ 975 ኤችኤምኤስ ፈርስት ፋውንዴሽን ስኩል ፎር ዘ ብላይንድስ ተባሂላ ክፅዋዕ ድሕሪ ምፅናሕ
ስርዓት ድርጊ ድሕሪ ምውራሳ ነፍሴር ኣብርሃ ባህታ ነታ ቤት ትምህርቲ ንዝገበሮ ገንዘባውን ዓይነታውን ሓገዝ ንምዝካርን ኣፍልጦ ንምሃብን ተባሂሉ ብስሞም ክትፅዋዕ ከም ዝተገብረ ርእሰ መምህር ናይታ ቤት ትምህርቲ መምህር ገረዝጌር ግብረ የሱስ ንቪኦኤ ተዛሪቦም እዛ ቤት ትምህርቲ ዓይነ ስውራን ከም ዝኾነ ዜጋ ተማሂሮም ነፍሶም ክኽእሉን ኣብ ኩሉ ንጥፈታት ናይ ሃገሮም ተዋእሳእቲ ክኾኑን ተባሂላ ከም ተመስረተት ዝሓበረ መምህር ገረዝጌር ምኽፋት ናይዛ ቤት ትምህርቲ ኣብ ሂወት ዓይነ ስውራን ዓብዪ ተራ ከም ዘለዋ ኣረዲኡ። እዚ ቤት ትምህርቲ እዚ ዓብይ ዝኾነ ኣስተዋፅኦ ዘለዎ ሸኽሚ ሃገር ክኾኑ ሸኽሚ ቤተሰብ ክኾኑ ንርእሶም ክቕብሉ ዘይክእሉ ዝነበሩ ካብዚ ኣናጊፉ ኣብ ፅቡቅ ደረጃ የብፅሖም ኣለውን የምህሮም ኣለውን። ስለዚ ናይ እዚ ቤት ትምህርቲ እዚ ኣስተዋፅኦ ብጣዕሚ ዓብይ ኣስተዋፅኦ እዩ ዘለዎ። ኣሕዳሪት ቤት ትምህርቲ ዓይነ ስውራን ኣብርሃ ባህታ ካብ ቀዳማይ ክሳብ ሓሙሻይ ክፍሊ ንዝምሃሩ ተምሃሮኣ ናይ ቀለም ማኣለማን ሙዚቃን ትምህርቲ ከም ትህብን ካብ ሻድሻይ ክሳብ 11 ክፍሊ ከዓ ኣብ ኣሕደርቲ ኣብያተ ትምህርቲ ጎኘን ኣቆርደትን ከም ዝቕፅሉ ከም ዝግበር ዝተዛረበ መምህር ገረዝጌር እቶም ናብኡ ክኸዱ ዘይደለዩ ዓይነ ስውራን ተምሃሮ ወርሓዊ 700 ናቕፋ እናተዋሃቦም ኣብ ዝመረፅዎ ቦታ ከም ዝመሃሩ ከም ዝግበር ኣብሪሆ። እዛ ቤት ትምህርቲ 6 ዓመት ንዝመልኦም ዓይነ ስውራን ቆልዑ ተቐቢላ ከም ተምህርን ነቶም ምስ ግዜ ስንክልና ዓይኒ ዘጋጠሞምን ልዕሊ ዕድመ ምስኮኑ ዝመፁን ዓይነ ስውራን እናተመላለሱ ብፍሉይ ኣገልግሎት ትምህርቲ ብሬል ከም ዝረኽቡ ከም ዝግበር ተዛሪቡ። ተምሃሮ ኣብቲ ቤት ትምህርቲ ኣብ ዝፀንሕሉ እዋን ከዓ ንሙሉእ ሂወቶም ዝሕግዞም ተወሳኺ ትምህርትን ስልጠናን ከም ዝውሃቡን ብኣብነት ኣብሪሆ። ኣብዚ ከም ድላይም ክንቀሳቀሱ ስለ ንደልዮም ኣይሕዝዋን እዮም እታ በትሪ ግን ይምሃርዋ እዮም። ከመይ ገይሮም ከም ዝሕዝዋ ኣብ ማኪና ክኸዱ ከለዉ ብፅርግያ ከመይ ገይሮም ከም ዝጥቀሙላ፣ ከመይ ገይሮም ከም ዝዓፅፍዋ፣ ከመይ ገይሮም ከም ዝጥቀሙላ ይምሃሩ እዮም። ኣብዚ ሞቢሊቲ ዝበሃል ኣሎ ይምሃሩ እዮም። ኤዲኤል ዝበሃል ማለ ኣክቲቪቲ ኦፍ ደይሊ ሊቪንግ ማለት ፀብሒ ከመይ ጌርካ ሻያ ከመይ ጌርካ ከም ተብላዕ ንበይኖም ክኾኑ ከሉ ሓደ ገዛ ከመይ ገይሮም ከም ዝሰርሑካ እዚ ከዓ ይምሃሩ እዮም። ኣብ ርእስቲ ካሪክልም ኣካዳሚክ እዚ ኤዲኤል ሞቢሊቲ ብሬል ኮንትራክሽን እዚኦም ምሃሩ እዮም። ካብቶም ሳይትድ ፍሉይ ትምህርቲ ንዓቶም ኣብቲ ናይ ሂወቶም ዝጠቅሙ ብህፃንነታት ዘጋጠመ ሕማም ንፍዮ ስንክልና ዓይኒ ከም ዘጋጠማን ጓል 4 ዓመት ህፃን ከላ ኣብ 1967 ናብ ኣሕዳሪት ቤት ትምህርቲ ኣብርሃ ባህታ ብሓገዝ ሰብኣይ ኣምኡኣ ከም ዝኣተወት ትዛረብ መምህር ገነት በራኺ ኣብታ ቤት ትምህርቲ ኩሉ ንሓደ ህፃን ዘድልዮ ነገራት እናተማልኣሎም ብስነ ምግባርን ፍቕርን ተሃኒፆም ከም ዝወፅኡ ምስክርነታ ሂባ። ተራና በርክቶን ዝቤት ትምህርቲ ዝዓብ እንድዮም ሓደ ኣቦይስዮም ናይ ዓይነ ስውራን ትምህርቲ ቤት ክኸፍቱ ከለዉ ንባዕሉ መጀመርያ ዓይነ ስውር ስለ ዝነበሩ ዓይነ ስውር እውን ክመሃር ከም ዘለዎ ኣሚኖም ተኸፊቱ ማለት እዩ። እዚ ቤት ትምህርቲ ናይ ብሓቂ ስርዓት ሒዝና ክንዓቢ ገይሮምና እዮም። እንደገና እውን ኣብቲ ናይ ህፃንነት ግዜ ኩሉ ክሪከብዎ ዝግብኦም ስንረክብ ነርና። ትምህርቲ እውን ፀውታ ዳርጋ 6 ዓመት ዝኾነና ኣብ ፀውታ ኢና ነርና። ስሩዕ ትምህርቲ ከዓኒ ኣብ 6 ዓመት ጀሚረ ማለት እዩ። ኣበቲ ሽዑ ግዜስ የቕሬታን ፍቕርን ኢና ጥሪና፣ እምነት ከዓ ጥሪና። ብእምነት ኢና ስጋዕ ሕጂ ምስ ሰብ ንጓዓዝ ዘለና በርዓይነ ከቢድ እንድዩ ካብ ብቆልዑትና ስለ ዝመፀና ናብዚ ቤት ትምህርቲ እምነትን ፍቕርና ጥሪና ኢና ዓቢና። ኣቑሑት ምሕፃብ ኢና ካብዚኣ ተማሂርና ከይድና እቲ ሙያ ዝበሃል ማለት እዩ ኢደ ጥበብ ውን ከምኡ ሕጂ ተኸምኡታት ንዓይኒ ስውራን ብጣዕሚ ንፅቡቕና። ኣብ 1984 ኣብ ኪናት ሓርነታዊ ገድሊ ተሃሪሙ ከም ዝሰንከለን ከም ዝተማረኸን ንኽልተ ዓመታት ኣብ ቤት ማእሰር ዲሰምበር ድሕሪ ምፅናሕካ ከም ተፈትሐን ዝገለፀ ዓይነ ስውር ተጋዳላይ ኣማኑኤል ኣብርሃ ነቲ ኣብ 8ይ ክፍሊ ዘቋረፆ ትምህርቲ ንምቕፃል ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ብሬል ከም ተምሃረን ድሕሪ እውን ናብ ገድሊ ከም ተፀንበረን ድሕሪ ምግላፁ ድሕሪ ናፅነት ትምህርቲ ቀፂሉ ካብ ዩኒቨርሲቲ ኣስመራ ብስነ ቋንቋ ብዲግሪ ተመረቑ ኣብዚ ሕጂ እዋን ኣብታ ቤት ትምህርቲ ከም ምክትል ርእሰ መምህር ኮይኑ ይሰርሕ ከም ዘሎ ገሊፁ። ብሬል እቲ ዝለዕለ ዕጥቂ ዓይነ ስውሪ ዝበለ ኣቶ ኣማኑኤል ቤት ትምህርቲ ዓይነ ስውራን ኣብርሃ ባህታ ንዓይነ ስውራን ከም ዓይኒ ኮይኑ ሂወቶም ንክመርሑ ከም ዝሓገዞም ተዛሪቡ። እዚ ቤት ትምህርቲ ናይ ባሓቂ ንዓና ንዓይነ ስውራን ዓይኒ ኢና ኢልና ንገልፆ ምክንያቱ ብሬል እንተዘይክእላነ ነዚ ሕጂ ዘለኽዎ ደረጃ ክበፅሖ ኣይምኽኣልኩን። እዛ ቤት ትምህርቲ ሓንቲ ቤት ትምህርቲ ሙሉእ ኤርትራ ዝኾነ ዓይነ ስውር ኣብዛ ቤት ትምህርቲ እንተ ኣትዩ ጥራዩ እቲ ናይ ሂወቱ ውሕስነት ናይ ምንባር ዘረጋግፅ ምክንያቱ ብሬል እንተ ክኢልካ ትምህርቲ ክትመሃር ኢኻ ትምህርቲ ተተማሂርካ ከዓ ፅባሕ መፃኢኻ ብዝተፈላለየ ሞያ ሰልጢንካ ተማሂርካ ሂወትካ ነፃ ኮንካ ነብስኻ ክኢልካ ትመርሓሉ ባይታ ተፈጢርካ ኣሎ። ስለዚ ብሬልቲ ዝበለፀ ዝለዓለን ንሓደ ዓይነ ስውር ዘድልዮ ዕጥቂ እዩ ማለት እዩ።
عين سوران تمرتم زبالة صحينو من خواسو ترام مهرانن عليتن نايزابي التمرتي عبي كم زخونون عين سورا مانئل تزاريبو او حدا قزا تعطيز ان حساب مس بزخونا قصير ركب زينبورو مس كومو عين سوراتن مس ازين فقر زهبو سنيت زولون سرحتنياتاتن ما مهرانن كراهب كلو مخا فريند اللي زغربو ما مهران فريند اللي زغربو عليتي مس رخبه ملو رسمت امان سلز فتر زيتي بلتشا إذا أب منفعت نايتهم تمهر تريه مالتي نقحتهم يغير أتحساسهم يغير أب تمرت قال عول تقدسنا بمقبر نتي تعرنا عليتهمن ما مهرانهم كحجسو نبزلا على عقبت فترة ما أنتي زكايد وتعرقها عوثات كوينهم وتصلوا مالتي أب كسر بيت تمرت أبرها بهات أتركب مع كل بريل أملو هكر نزركب وتمهرون سرحتين يعطتن عين صوران كل عينة نبريلن قال إن أقل قلوت كم تهب حلافيت نايت مع كل تجرالت إرترابرها تزاريبا نتي عين سور عرتم تبيات كل نخمهر زخوان يكون كان في سأصقع زعبي كان مسحفتي سليج ستايلس مسحفي أو بيركينس بمر وزيتات بتقل الله زقرب أكل ولا تكلي إذا تكلي إذا بدل بركش ما أكل بها بمر عين سور ما حجر درجة النجرج حنت أكو تكلي هذه أمانتي كاب أنت ما يسقى خمسة كيلو أبدا جنب زلوا خمسة شاكيل سقى عشرة حدا خمسة زلوا هاني بمر أم أبست كالزي خانه خم مزحف كذا عبيس كذا عسي تجمتيلو نبرير تلويتو ترانسكريب كينو نعين صورة يقرب الله مستك بتوادا ديرم كأبلس أنصوي نعين صورة أم فري نركب على نوالتي أب أوفيسات زرحو نحنا أقربنا مهورنا كافشين جات نزل الحمشين كساف حجي زملانينا نعير مهرم تلنا إجمناون صينا دلجن دسرح نحنا الناس لزحزنا كساف حجي أم جلجل نركب عندنا كاليتي أول نايتام أكل زهونة تقالليت أسمرات أقايب كريعة لسلاسان حموشان عمتات سنكلن أنت أويران يسارحا كم زلو على حرم تقاس فلتأتنن كإلتنن كورسا زملكتو أكل من أسيات كم الدبالن تلابيا نحن كلنا مورسنا دبليمو نزي سيم منستر تمرتي بتاق قداس النتريعة زي أخا حانتن أنكون سلازغونة بجماع بلن كابزيد لنا بزبلت أنبع مسافون بدخول فاسيلتنا أنا صورة بزي ترف ينفتصوت أرلن زيادة خاطة قدس نتي باقت صعر أرلن تحتي أصل زلس عبقول حتى هبا نقل تسألنا كل حسب اللي بساقين أنا زارف حداريت بيت تمرتي عين صوران أبرها بهاتا كثام ميتن أسران تمهاروز حجو ممهاري كفلتات بيت صحفات كلينيك كشنة ممقبة الدراش مدكسي بيت سفيت كدان مسلت أني كفلتات ما ألمان موسيقان كالو أتمسرتاوين أقل قلو الزهبو كفلتاتن اللوا إذا أب قدايف أسمرات روكينا أترك حداري تبيت تمرتي عين صوران أبرها باتا كدمنات النت كاب تقراي ولو قجامن دقيم درن نزمسو عين صوران قلعون أقل قلو تهكم زنبرتن أبزن زحالة فهمسان أربعة عمتات للعلش الدشتن بإتي إرتراويانا إتيوبياويانا عين صوران تمهارو أقل قلو تكم زهابت سنداتا ينتصر برهانة برهة للدمس أمريكا كابس مرة نمسقنا كبرهانة خليك تحت اللوز صرحنا سرع مدامنا من إسيائتي نيرو براسة معتنا بزن بقار نفل ليكم لنا مدباتنا حتك تحت اللوز تقولو بغض اتفنونا ابتقرينيا .doenews.com عاتكم كتك تحت اللوز تقولو خمونا فيسبوك ويوتيوبون كترقبونا تقولو اخم باربزي كحسابر تمالنا بلتساعة تدرفس سنة بتوكمي سلام ليكي بحان حدرو